እንታይ ደኣ እንዳዊት ቀስ ኣቢለኹም ምፅእ? ናይ ብሓቂ ዳ ዛረብ ዘላ? ናይ ብሓቂ ወቐርባ ፀወታ። ታዲያ ኣኻ ዓጁዝ። ደሓን እንታይ ኢልካ ዲ ይብልካ? ኣበልኩን። እንታይ እንዶ ኸዚ ከምኡ ዝብለኒ? እንታይ ኢልካ? ዋ። እታ ዓርክና ሓድሽ ምሳይ ሕጂርያ ገለ ገለ ኢልካ። ሓድሽ? እታ ጻዕዳ እኮ። እዋ። እውነት። ዓርክኻ ድያ ሰምዓ? ዓርከይ እዎ። እታ ጻዕዳ? እዎ። ኣነ ከምኡ ኢለ? ኢልካ እዎ። ንዓና እስኪ ንዓና። እንተ ደኣ እንታይ እዩ? እንተ ደኣ ሃርመካ በል። ደኣ ኢልካ ኢልካ ይበልካ ንገረኒ። ከይትሕዘኒ እስኪ ትፉኽ የብልካ ገዛ። ፈኖ! ዋ። ፈኖ ፈኖ ትብል። ይዛረበካ ኣለኹ ኢልካ ኢልካ ስማዕ። እፉ ኢሉ እዩ ኸ። ዋ፣ እንተ ደኣ ትሓዘኒ። እንታይ ነብስኻ ኣልዒልካ ዳ ገለ ትሪኣ? ደሓን ኢልካ ኢልካ ይበልካ ንገረኒ። እዚኣ መልሰለይ። ኣነ በልኩን። ከመይ ገይሩ ዳ ካብ ዜሮ ተበጊሱ ከምኡ ክብለካ ይኽእል? እ? ሚታ፣ እንታይ ኾንካ? ኾን ለካ። ስለምንታይ ጣይባ ዘይትህቦ ግን? ደሓን ግደፎ ጽናሕ። ተጽናሕ፣ ኣንተ ግደፎ፣ ደሓን ዘረባ ሒዝና ኢና። ኢልካ ደሓን፣ ኣታ ረባ ዓርኪ። ከይትሕዘኒ እስከ። ስቆል፣ ኣፍካ ሓዝ። ኣልገሰ ተስቆ፣ ኣፍካ ሓዝ። ከይትሕዘኒ። እንታይ ሒዘካ ድበረቓል? ተሓፍሓፍ ዝብል። ዋ። ኢልካ እንታይ ኾንካ ንስኻ ምስ ተሓርካ ከምኡ ገርካ ትኸይድ ገለ መለ? እ? ንስኻስ? ኣታ ካልእ። ንስኻስ? ንስኻ ደይከውን ዳኣ። ናይ ምንታይ? ኣታ ፈኖ እንታይ ኣለ? ናይ ምንታይ ክሰክር? ምስ መን ክሰክር? ንመን ክሰክር ኣለ? ኣታ ካልእ እንታይ? ዋ። ንዓማ እየ ዘረብካ ዘለኹ። ኣታ ካልእ። እንታይ ትገብር ኣለኻ? ይሳቅ ኪድ እንዶ፣ ኢሉ። እትርብሸና እንዶ። ደሓን ኢልካ ድዩ በልካ፣ ኣታ ኣርባዓ? እዚኣ እንዶ መልሰኒ። ኣነ እኮ እዚኣ ካባኻ ዝደልየ፣ ካልእ ኣይኮንኩን። ኣነ በልክወን። ዋ፣ ከመይ ኢልካ ካብ ዜሮ ተበጊሱ? ኣርባዕተ ግዜ ድዩ ወላ ገለ ከምኡ ኢልኒ? ለማዓንቲ ቤት ትምህርቲ ከምኡ ኢልኒ፣ ካልእ፣ ካልእ። እንታይ እየ ክልቲኦም? ናይ ምንታይ ክልቲኦም እዩ? ኣንታ ደሓን ድየ ዘርበካ እኮ ዘለኹ። ዋ። ኣታ ግደፈኒ። እንታይ ኾንካ? ሄይ፣ እንታይ ኾንካ? እንታይ ክትገብር ትኽእል ኣሳ? እንታይ ኾንካ ከምኡ ትገብር? እንታይ ኢልካ ካሊእ ኣዋልድ ትደሊ? ከምዚ ዓይነት ስማዕ፣ ናይ ሓደ ሰይጣን ንዘረባ። ኣታ ስምዓኒ፣ ንስኻ ገንዘብ እንታይ 40,000? እንታይ ነርከም፣ ከመይ ትብል ዘዛርብ ኣላ፣ ስምዓኒ። ከምዚ ዓይነት ነጂ ሰብ ሪኦ ኣይፈልጥን እየ ኣነ፣ ብእውነት። ባእኒ ወላ ክገርመካ እዩ። ዋ፣ ብእውነት፣ ኣነ ንዓኻ የኽብረካ እየ፣ ተረዲእካ? ንስኻ ኣታ ካልእ ርሓቐለይ። ግደፍ፣ ንስኻ መንጎ፣ ዋ፣ ንስኻ ገንዘብ ካልካ ኣቢኻ፣ ኣቢኒ ኢልካ ነጊርካ ነዚ? ንመን? ከምታይ ትብል ክዛረበኒ ነዚ? ደሓን እንታ ስኢሉ እዩ፣ ደሓን ናሃት ኣነ ምስኻ እየ ዝዛረብ ዘለኹ፣ ደሓን ግደፎ እሞ ናይ ከምታይ ትብል ናይ ገንዘብ ክዛረበኒ ኣይኮነን። ንስኻ? ከምታይ መጺኻ ክዛረበኒ ኣለኻ? ስምዓኒ። ቴዲ። ኣብ መንጎ ኣትወካ ኣታ ተዓረደ ርሓቐለይ። ኣታ ወዲ ግዳ። ታንጋ። እንታ ኢድካ ዊጥ ገለ ኣይተብል፣ ብኣፍካ ተዛረብ። ልሕመካ ድዩ? ነጅስ። ዋታ ኣነ ምዛረብ ኣለኹ፣ እንታይ ኮንካ ኣለኻ ኣንተ? እሞ እንታይ ኣነ እናዛረብኩ ናብኡ ትኣቱ? ኣታ ግን ደይ ትገድፈኒ ኢኻ ንዓይ፣ ኣታ ኣነ ሕማቕ ኣለኹ። እንታይ ሕማቕ ኣለኹ፣ ሕማቕ? ንዓ ትኸይድ። ዋ፣ ቀዲምካ ዘረባኻ ቦታ ኣብጻሕዮ። ዋ፣ ሓድሽ ላዕሊ ትኸይድ ኣለኻ። ዘይዛረብኩ ኣነ ኣብ ካልእ ትበጽሕ ኣለኻ ሓድሽ። ኣታ ኢሳቕ። ንዓ እንታይ ደሓን፣ ደሓን። ኢሳቕ፣ ንዳዊት መጸዋዕዮ። ዳዊት፣ ከምዚ ዝበደለ ህይወትካ ክጽየቐካ እዩ። ምጻእ፣ ኣደይ ትሙት። ኣሰና በለ፣ ህይወትካ ክጽየቐካ ይብል። ህይወት ክትጽየቕ ክትክእል ከለኻ፣ ህይወትካ ከም ትጽየቕ። እንተ ትዛረብ ተኾንካ፣ ከምዚ እናኾንካ ትዛረብ። ንዓና ነዚ ወጽእ እሞ፣ ንዓና ሰብኣይ ተኾንካ፣ ንዓና ንምጻእ። ኣንታ ኣነ ደኣ ሰብኣይ ውዱእ ሰብኣይ ንዓና ሓንቲ ትወጽእ ኢኻ። ክላእ፣ ኣንታ ኣነ ደኣ ሰብኣይ ውዱእ ሰብኣይ ንዓና ሓንቲ ትወጽእ ኢኻ። ክላእ፣ ትዛረብ ተኾንካስ ኣብዚ ኮንካ ተዛረብ። ሲካ ኣይትብከ፣ በኸይ። ከመይ ደስ ሰብኣይ፣ ኣታ ኣነ እኮ እታ ኣታ እንታይ? ኣይትቀጣዕ፣ ኣይትቀጣዕ። ከመይ? ኦኬ፣ ሶሪ፣ ዘንጊዖምና እያ። ሓድሽ ሰብኣይ ይበል።